بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. أما بعد، ዝኸበርኩም ኣሕዋትን ኣሓትን፣ ኢንሻኣላህ ኩልኹም ብሰላምን ብጥዕናን ክትህልዉ ተስፋ ይገብር። እምበኣርከስ ናይ ሎመዓልቲ ኣርእስቲ ብዛዕባ ተውባ ይኸውን። እዚ ኣርእስቲ ኸኣ ኣድላይ ዝኾነ ኣርእስቲ እዩ። ከምቲ ኩላህና ንፈልጦን እንርድኦን፣ ከም ደቂ ሰብ መልክዕ ብዙሕ ድኽመታትን ሕጽረታትን ኣለና። ኣነ ሕጽረት የብለይን፣ ጌጋ የብለይን፣ ምሉእ ብምሉኡ ዘማላእኩ ሰብ እየ ዝብል ሰብ ዳርጋ የለን። የለን ጥራሕ ዘይኮነ፣ ክህሉ ኸኣ ኣይክእልን እዩ። ስለዚ ከም ደቂ ሰብ መልክዕ ኣለና ድኽመት፣ ኣለና ሕጽረት። እሱ ስለ ዘለና ኸኣ ነዚ ነገር እዚ ብኸመይ መልክዕ ንውግዶ፣ ብኸመይ መልክዕ ንጽግኖ፣ እዚ እቲ ቀንዲ ኣርእስቲ ናይ ሎመዓልቲ። ኩላህና ከም ንፈልጦ ኸኣ ከም ደቂ ሰብ ብናይ ኣካላዊ ደረጃ ክንዛረብ ተኾይንና፣ በብመዓልቱ ይኹን፣ በብሰሙኑ ይኹን፣ በብወርሑ ይኹን፣ በብዓመቱ ይኹን፣ ነፍስና ነጽሪ፣ ክዳውንትና ነጽሪ፣ ገዛውትና፣ መኪናና፣ ኣቑሑታትና፣ ንሕና ኩሉ ነጽሪ። እዚ ኸኣ ሓንሳብ ጥራሕ ኣይኮናን ንገብሮ፣ ብተደጋጋሚ መልክዕ ንገብሮ። እዚ ኸኣ ምኽንያቱ እንታይ እዩ? እቲ መነባብሮ ናህና ወይ ከኣ እቲ ብተፈጥሮ ኣላህ ስብሓነሁ ወተዓላ ዝፈጠረና መልክዕ ኩሉ ግዜ ርስሓት የጓንፈና። ገዛ ከም ዘለዎ እንተገዲፍካዮ ደሮና ይእክብ፣ ጨና ናቱ ይቕይር። እሱ ስለ ዝኾነ ደሮና ምንጋፍ የድልየና፣ ፍንስትራ ምኽፋት የድልየካ፣ ነፍስኻ እውን ከኣ ጸጸኒሕካ ነፍስኻ ምሕጻብ የድልየካ፣ ጭጉርኻ ምጽራይ የድልየካ፣ ክዳውንትኻ ምሕጻብ የድልየካ። ስለዚ ርስሓት ኩሉ ግዜ ምሳና ኣሎ። እዚ ርስሓት ከኣ ብምንታይ ንኣልዮ? ብምሕጻብ፣ ብማይ፣ ብሳብና፣ ብኸምኡታት ዘመሰለ ንኣልዮ ማለት እዩ። ልክዕ ከምቲ ሰውነት ናህና ርስሓት ዘጓንፎ፣ እሞ ኸኣ እቲ ርስሓት ክሕጸብ ከም ዘለዎ፣ እቲ መንፈስ ናህና ኸኣ፣ እቲ ልብና ኸኣ በርዱ ታሽም የድልዮ፣ ምጽራይ የድልዮ፣ ምንጋፍ የድልዮ። እዚ ኸኣ ሓንሳብ ዘይኮነ፣ ተደጋጋሚ መልክዕ። ከም ደቂ ሰብ ከኣ ልክዕ ከምቲ ሰውነትና ደሮናን ርስሓትን ዘጓንፎ፣ ልብና ይኹን መንፈስና ይኹን ብኸምኡ መልክዕ ኸኣ ርስሓት ክጓንፎ ይኽእል። ይኽእል ጥራሕ ዘይኮነ፣ እቲ እዚ ዘሎ ባህርያት ናይ ወዲ ሰብ እዩ። እሱ ስለ ዝኾነ፣ እቲ ንዓና ኣድላይ ዝኾነ ሕቶ እንታይ እዩ? እቲ ናይ መንፈስና፣ ናይ ልብና ርስሓት ብኸመይ መልክዕ ነጽርዮ፣ ብኸመይ መልክዕ ንሓጽቦ? እሱ እዩ እቲ ቀንዲ ኣርእስትና ናይ ሎም መዓልቲ። እዚ ርስሓት ከኣ ዘንቢ ኢልና ንጽውዖ ወይ ሓጢኣት ኢልና ንጽውዖ። ዘንቢ ጥራሕ ኣይኮነን ንሕና እዚ ዘጓንፈና፣ ወላ እቲ ቅንዕና እንተ ረብል ዓለሚን እንተሃበና፣ እቲ ቅንዕና ናህና እውን ሕጽረት ዘለዎ ይኸውን። ምኽንያቱ ኣላህ ስብሓነሁ ወተዓላ እንተመስገናዮ፣ እቲ ምስጋና ናህና እቲ ናይ ግቡኡ ደረጃ ኣይክበጽሕን እዩ። ወላ ንኣላህ ስብሓነሁ ወተዓላ እንተተማእዘዝናዮ፣ እቲ ናህና ምምእዛዝ ኩሉ ግዜ ሕጽረት ስለ ዘለዎ፣ ኩሉ ግዜ እንታይ የድልየና? ተውባ የድልየና። ስለዚ ተውባ እንታይ እዩ? እንታይ ትርጉሙ? ዝብል ሕቶ እንተቕረብና፣ ከም መእተዊ፣ ኣተውባ ይብሉ ብዓረብኛ፣ ካብ ምንታይ መጺኣ ይብሉ? من تاب يتوب أي رجع። ስለዚ ተውባ ብሓጺሩ እንታይ ማለት እዩ? ምምላስ ማለት እዩ። ምምላስ ካብ መንገዲ ጌጋ ናብ መንገዲ ልክዕ፣ ካብ መንገዲ ሓጢኣት ናብ መንገዲ ቅንዕና፣ ካብ መንገዲ ናይ ሸይጣን ናብ መንገዲ ናይ ኣላህ ስብሓነሁ ወተዓላ። ስለዚ ተውባ ምምላስ ማለት እዩ። ምምላስ ካብ ጌጋ ናብ ልክዕ። ልክዕ ከምዚ ክንጓዓዝ እንከለና፣ መኪና ክንዝውር እንከለና፣ ንኣብነት ኣብ ሃይወይ፣ ሓደ ሓደ ግዜ እቲ መንገዲ ትጥሕስ ማለት እዩ። ጌጋ መንገዲ ትወስድ። ስለዚ ብኸመይ መልክዕ ነዕርዮ? ዩተርን ዝበሃል ኣሎ። እንታይ ማለት እዩ? ተጠዊኻ ክትምለሰሉ ትኽእል መንገዲ ኣሎ ማለት እዩ። ስለዚ ዩተርን ጌርካ ከም ብሓድሽ ናብቲ ትኽክለኛ መስመር ትምለስ። ልክዕ ከምኡ ከዓ ተውባ መንገዲ ክንጥሕስ እንከለና፣ ክንጋገ እንከለና ዕድል ኣለና ማለት እዩ። መንገድና ቀይርና ኣብቲ ግቡእ መስመር ክንምለስ። ስለዚ እዚ ተውባ ይኸውን ማለት እዩ። ኣላህ ስብሓነ ወተዓላ ኣብ ቁርኣን ኣብ ዝተፈላለየ ኣያት ፃውዒት የቕርበልና ናብ ኣላህ ተውባ ንኽንገብር። ንኣብነት ኣብ ሱረት ተሕሪም ኣላህ ስብሓነ ወተዓላ ይብል፣ يا أيها الذين آمنوا توبوا إلى الله توبة نصوحا። እዚ ፃውዒት ከዓ ንኹሉ እዩ። ንኹሎም ብኣላህ ስብሓነሁ ወተዓላ ዝኣምኑ ንኹሎም ፃውዒት የቕርበሎም። ናብ ኣላህ ስብሓነሁ ወተዓላ ቁኑዕን ንጹህን ዝኾነ ተውባ ንኽገብሩ ኣላህ ስብሓነሁ ወተዓላ ፃውዒት የቕርበሎም። ከምኡ ናብ ካልእ ኣያ ኣብ ሱረት ኑር ኣላህ ስብሓነሁ ወተዓላ ይብል፣ وتوبوا إلى الله جميعا أيها المؤمنون لعلكم تفلحون። ኩላኩም ሰብ ኢማን ከ ኣላህ እንደገና ፃውዒት የቕርበልና ማለት እዩ። ናብ ኣላህ ተውባ ንኽንገብር፣ ናብ ኣላህ ንኽንምለስ፣ እቲ መንገድና ንኽንቕይር። እዚ እንተገበርና ኸዓ ዕዉታት ከም ንኸውን ኣብዛ ኣያ እዚኣ ሓበሬታ ይወሃበና ማለት እዩ። ስለዚ ምግጋይ መጀመርቱ ጽቡቕ ኣይኮነን፣ ግን ወዲ ሰብ ኮይኑ ዘይጋገ የብሉን። እሱ ጥራሕ ዘይኮነ ኸዓ ከም ደቂ ሰብ ሕፅረት የጋጥመና። እዚ ብኸመይ መልክዕ ንውግኖ? ብተውባ። ስለዚ እቲ ናይ መንፈሳውን ናይ ልብና ሓጢኣት ወይ ርስሓት ፈውሲ ናቱ እንታይ እዩ? መፅረዪ ናቱ እንታይ እንተበልና ተውባ ይኸውን ማለት እዩ። ስለዚ ተውባ እንታይ እዩ ናቱ ክማላእ ዝግባእ ኩነታት ወይ እቲ ሽሩጥ ናቱ፣ እቲ ክማላእ ዝግብኦ ነገራት ነቲ ተውባ ልክዕ ንክኸውን እንታይ እዩ እንትበልና፣ ፈላጣት እንታይ ይብሉ? ተውባ ኣርባዕተ ኣድለይቲ ክማልኣ ዝግብኣ ነገራት ኣለዋ ይብሉ። እታ ቀዳመይቲ እንታይ እያ? ኣነደም። ኣነደም ከዓ እንታይ እዩ? ጣዕሳ። ስለዚ ሓደ ሰብ ይጋገ ማለት እዩ። ዘንቢ ገይረ፣ ዘይግብኣኒ ገንዘብ ወሲደ ወይ ጠፋፊአ ወይ ንሰብ በዲለ ወይ ከዓ ሕማቕ ዘረባ ተዛሪበ ወይ ከዓ ብመልሓሰይ ይኹን ብኢደይ ይኹን ብኣካላተይ ረቢ ዝኸልከሎ ነገራት ፈጺመ። ስለዚ እቲ ነገር እቲ ጌጋ ምዃኑ ተረዲኡኒ ተውባ ክገብር ደልየ። እታ ቀዳመይቲ ክነማልኣ እትግባእ እንታይ እያ? ነደም፣ ጣዕሳ። እንታይ ማለት? ትጠዓስ ነቲ ዝገበርካዮ ነገር እዚ ጌጋ ከም ምዃኑ ምትእምማን። ምትእምማን ጥራሕ ዘይኮነ ኣብ ነፍስኻ ቅርብ ለካ እቲ ነገር እቲ ስለ ዝገበርካዮ። ስለዚ እታ ቀዳመይቲ እንታይ እያ? ኣነደም፣ ጣዕሳ ማለት እዩ። እታ ካልኣይቲ ይብሉ ኣልዓዝም። ኣልዓዝም ከዓ እንታይ እዩ? ወይ ከዓ እዚ ኣልኢቕላዕ። ኣልኢቕላዕ ከዓ እቲ ትገብሮ ነበርካ ጠጠው ምባል ማለት እዩ። ስለዚ ቀዳማይ ነገር ብልብኻ ትጠዓስ ሓደ፣ ብልብኻ ተጣዒስካ እቲ ነገር እቲ ብቐጻሊ ትገብሮ እንተኾይንካ እዚ ልክዕ ኣይኸውንን ማለት እዩ። ስለዚ ቀዳማይ ነገር ምጥዓስ፣ ካልኣይቲ ኣልኢቕላዕ እቲ ነገር እቲ ጠጠው ምባሉ ማለት እዩ። እቲ ጌጋ ትገብሮ ዘለኻ ወይ ትገብርዮ ዘለኻ እቲ ዘለኺ ጠጠው ተብልዮ ማለት እዩ። እዚኣ እታ ካልኣይቲ ትኸውን ማለት እዩ። ሳልሰይቲ ኣልዓዝም። ኣልዓዝም እንታይ ማለት እዩ? ነቲ ነገር እቲ ከም ብሓድሽ ንኸይ ደግሞ ውሳኔ ምውሳድ ማለት እዩ። ስለዚ ቀዳመይቲ ጣዕሳ፣ ካልኣይቲ ነቲ ተግባር እቲ ጌጋ ተግባር ወይ እቲ ዘንቢ ጠጠው ምባል፣ ሳልሰይቲ ነቲ ነገር እቲ ካልኣይ ግዜ ንኸይትፍጽም ወይ ንኸይትፍጽሚ፣ እዚ ምስ ኣላህ ምስ ነፍስኻ መብጽዓ ምእታው ማለት እዩ። እዚ በጋ እዚአን እተን ቀንዲ ሰለስተ ኣድለይቲ ነጥብታት ናይ ተውባ ይኾና። ልክዕ ሓደ ሓደ ግዜ ሓደ ሰብ እዚ ይጠዓስ፣ ይጠዓስ፣ ከምኡ እውን ዝገብሮ ነበረ ጌጋ ጠጠው የብሎ፣ ከምኡ እውን ኣብ ልቡ ውሳኔ ይወስድ። ኣነ እዚ ነገር እዚ ድሕሪ ሕጂ እንሻኣላህ ኣይምለሶን እየ ኢሉ ወይ ኢላ ከምኡ ዓይነት ውሳኔ ይወስድ። ግን ሓደ ሓደ ግዜ ገሊኡ ሰብ ወላ እቲ ዝብሎ ነገር ብንጽህና ይበሎ ደኣ እምበር፣ ሓደ ሓደ ግዜ ከኣ ድኽመት የጋጥሞ፣ እቲ ሰብ እቲ ኣብቲ ጌጋ ከም ብሓድሽ ይወድቕ። እዚ ኸኣ ብፈላጥ ከይኮነ ናይ ወዲ ሰብ ባህርያት ኮይኑ፣ እዚ ኣብቲ ነገር እቲ ከም ብሓድሽ ይምለስ። ስለዚ እዚ ነገር እዚ እንተገበረ ኸኣ ከም ብሓድሽ ተውባ ይገብር። ግን እንታይ እዚ ክጠቕሶ ዝደሊ፣ ሓደ ሓደ ግዜ ኣሎ ገሊኡ ሰብ ልክዕ እዩ እቲ ጌጋ ጠጠው የብሎ፣ ግን ጠጠው የብሎ ደኣ እምበረይ ዳሕራይ ክምለሶ እዚ ኣብ ልቡ ውሳኔ ወሲዱ ወይ ንያ ዘሎ ተኾይኑ ተውባ ኣይተማልአን ማለት እዩ። ንኣብነት ምሳሌ ክበኩም፣ ኣብ ሃገርና ይኹን ኣብ ካልእ ቦታታት እውን ዝረአዩ እዚ መዋእሎም ዓመት ሙሉእ ኣብ ባራት ግዜኦም ዘሕልፉ፣ ነንስቶም ዘሰራጽዩ ሰባት ይረኣዩ ብብዝሒ። እዞም ሰባት እዚኣቶም ረመዳን ክኸውን ከሎ ባር ገድፎ ማለት እዮም፣ ምስታይ ገድፎ፣ ኣብ መስጊድ ምለሱ፣ መንገዶም ይሕዙ ማለት እዩ። ግን ይመለሱ ደኣ እምበረይ እቲ ንያ ናቶም እንታይ እዩ? ነታ ረመዳን ጥራሕ እዩ። ረመዳን ምስ ተመለሰት ናብቲ ናይ ቀደም ኣገባብ ወይ እቲ ናይ ቀደም ኣነባብርኦም ክምለሱ ንያ ስለ ዘለዎም፣ እቲ ቶባ ናቶም እታ ሳልሰይቲ ነጥቢ ኣይማልአትን ትኸውን። ስለዚ ዘሕዝን እዩ። ረመዳን ሙሉእ መንገዲ ሒዞም ካብ ባራት ርሒቖም መስጊድ ክመላለሱ፣ ኣብ ገዝኦም ኣገባብ ዘለዎ ናብራ ክነብሩ ይረኣዩ። ሽዑ ሰላት ኣልዒድ ሰጊዶም ይምክን ክልተ ሰለስተ ኣዝማድ ሰላም ዓለይኩም፣ ሰላም ዓለይኩም ኢሎም፣ ንምሸታ እታ ጀለብያ ደርብዮም፣ ጁባን ስረን ተኸዲኖም ኣብታ ባር ከም ብሓድሽ ይረኣዩ ማለት እዩ። እዚ እቲ ናይ ተውባ ኣድለይቲ ነጥብታት ኣየማልአን ማለት እዩ። ስለዚ ቀዳመይቲ ከም ዝጠቐስክዎ ጣዕሳ፣ ካልኣይቲ እቲ ተግባር ጠጠው ምባል፣ ሳልሰይቲ ነቲ ተግባር ከም ብሓድሽ ንኸይደግም ቆራጽ ውሳኔ ምውሳድ። ስለዚ الندم، الإقلاع، العزم፣ እዚአን እተን ቀንዲ ሰለስተ ኣድለይቲ። ራብዐይቲ ኣድላይት ነጥቢ ኸኣ እንታይ እያ? እቲ ዝገበርካዮ ጌጋ ንኻልእ ሰብ ዝትንክፍ እንተኾይኑ፣ እንታይ የድሊ ኣብዚ እዋን እዚ? ነቲ ዝበደልካዮ ሰብ ካብኡ ምሕረት ምውሳድ ማለት እዩ። ንኣብነት ሓደ ሓደ ግዜ ዘይናህና ንወስድ፣ ናይ ዘኽታማት ገንዘብ ዝወስዱ ሰባት ኣለዉ። ናይ ዘኽታማት ጥራሕ ዘይኮነ፣ ኣብ ግዜ ውርሻ ንኣሽቱ ኣሕዋቶ ወጺዖም ዘይግብኦም ገዛውትን ንብረትን ዝወስዱ ሰባት ኣለዉ። ወይ ከኣ ብመልሓሶም ንኻልኦት ሰባት እዚ ሽሞም ዘካፍኡ ሰባት ኣለዉ። ስለዚ እቲ ዝገበርክዎ ዘንቢ ንኻልእ ሰብ ዝጎደአን ዝሃሰየን ዝዓመፀን፣ ንዖም ዝግብኦም ብግፍዒ ተወሰደሉ ኣገባብ እንተኾይኑ፣ እታ ራብዓይቲ ኣድላይት ነጥቢ ናይ ተውባ እንታይ ትኸውን? ምስዞም ሰባት እዚኣቶም ኸይድካ ምሕረት ካብኦም ምሕታት፣ ናቶም ንብረት ወሲድካ ነይርካ ተኾይንካ፣ ንብረቶም ትመልሰሎም፣ ሽሞም ኣካፊእካ ነይርካ እንተኾይንካ፣ ሽሞም እቲ ሽሞም ተጽብቐሎም ማለት እዩ። ስለዚ እዛ ራብዓይቲ እቲ ዘንቢ ኣብ መንጎኻ ወይ ከኣ እቲ ዘንቢ ንኻልእ ሰብ ዝትንክፍ፣ ናይ ካልእ ሰብ መሰል ዝምልከት እንተኾይኑ፣ ከይድካ እቲ ነገር እቲ ምስቲ ካልእ ሰብ እቲ ነገር እቲ ኣብ ሙሳምሓን ኣብ ዓፉን ካብኦም ክትወስድ ኣድላይ ይኸውን። ስለዚ እዚአን እየን እተን ቀንዲ ኣርባዕተ ኣድለይቲ ክማልኣ ዝግበአን ነጥብታት ናይ ኣተውባ። ተወሳኺ ነዚ፣ መቸስ ወዲ ሰብ እዚ ዘይጋገ የለን። ጌጋና ኸኣ ንኸነዕርዮ፣ ንኸነጽግኖ ረሱሉላህ ሰለላሁ ዐለይሂ ወሰለም ሓበሬታ ይህቡና። ሓደ ግዜ ሙዓዝ ብን ጀበል ረሱሉላህ ሰለላሁ ዐለይሂ ወሰለም ምኽሪ ሂቦሞ። ኢሎሞ፣ اتق الله حيثما كنت፣ ኣብ ዘለኻዮ ቦታ ንኣላህ ፍራሕ ወይ ከዓ ንኣላህ ሓሉ ኢሎሞ። ኣብ ዘለኻዮ ቦታ ሰብ ይርኣየካ ኣይርኣየካ፣ ኣብ ጸልማት ይኹን ኣብ ቀትሪ ይኹን ለይቲ ይኹን ቀትሪ ይኹን በይንኻ ይኹን ምስ ሰብ ይኹን ኣብ ዘለኻዮ ሃሊኻ ንኣላህ ስብሓን ወተዓላ ሓሉ ኢሎሞ። وأتبع السيئة الحسنة تمحها። ነቲ እከይ ተግባር ጽቡቕ ተግባር ኣስዕበሉ፣ እታ ጽቡቕቲ ተግባር ነታ እከይ ተግባር ክትድምስሳ ወክተጥፍኣ እያ። ስለዚ እቲ ናህና ጌጋታት፣ እቲ ናህና ሓጢኣት ንሓጽብ እንተኾይና ኢንሻ ኣላህ ምስ ተውባ ኸዓ ድሕሪ ተውባ ጽቡቕ ተግባራት ምግባር። ንኣብነት ኢንሻ ኣላህ ያኒ ሰብ ትብድል ነርካ እንተኾይንካ ወይ ሕማቕ ነገራት ትገብር ነርካ እንተኾይንካ፣ ስለዚ ሰደቃ ዝያዳ ትህብ ማለት እዩ። ንዘኽታማት ትኣሊ፣ ንተሸገሩ ሰባት ትሕግዝ፣ ቁርኣን ትቐርእ፣ ዝያዳ ነዋፍል ትቐርእ፣ ነዝማድካ ትበጽሕ። እዚ ሰሰናይ ዝኾነ ተግባራት ትግብር። ከምቲ ረሱሉላህ ሰለላሁ ዐለይሂ ወሰለም ዝሓበሮ ኸዓ ነቲ ሕማቕ ነገራት በቲ ጽቡቕ ነገራት ክንሓጽቦ ንኽእል። እዚ ነገር እዚ ኸዓ ቁርኣን ተጠቕሲ ኣላህ ስብሓነሁ ወተዓላ ቁርኣን እንታይ ይብል? وأقم الصلاة طرفي النهار وزلفا من الليل إن الحسنات يذهبن السيئات። ስለዚ ሓሰናት ነቲ ሕማቕ ይሓጽብ ወይ ነቲ ሕማቕ ከም ዘልግስ ኣብዛ ኣያ እዚኣ ሓበሬታ ይወሃበና ማለት እዩ። ኣላህ ስብሓነሁ ወተዓላ ርህሩህን እዚ የዋህን ስለ ዝኾነ፣ እቲ ኩሉ ድኽመት ናህና ንኽንዕርዮን ንኽንጽግኖን ዕድል ይህበና። እሱ ስለ ዝኾነ ኣላህ ስብሓነሁ ወተዓላ ኣብ ቁርኣን፣ ኣብ ሱረት ጣሃ ይብል፣ وإني لغفار لمن تاب وآمن وعمل صالحا ثم اهتدى። ያኒ ኣላህ ስብሓነሁ ወተዓላ ኣብዚ ኣነ ገፋር እየ፣ ያኒ ኣነ ይምሕር እየ፣ ንመን? ተውባ ንዝገበረ፣ ተውባ ዝገበረ፣ ናብ ኣላህ ተመለሰ፣ ከምኡውን ብኣላህ ዝኣመነን ጽቡቕ ተግባራት ዝገበረን ኣብ መንገዲ ልክዕ ዘምርሐን ማለት እዩ። ረሱሉላህ ሰለላሁ ዐለይሂ ወሰለም ኣብ ሓዲስ ከኣ ይብሉ፣ إن الله يبسط يده بالليل ليتوب مسيء النهار ويبسط يده بالنهار ليتوب مسيء الليل። ያኒ ኣላህ ስብሓነሁ ወተዓላ እቲ ናቱ ምሕረት ብለይትን መዓልትን እዚ ንዓና ክፉት እዩ። እሱ ስለ ዝኾነ ኣብዚ ሓዲስ እንታይ ይብሉ? ኣላህ ብቐትሪ እቲ ለይቲ ዝበደሉ ሰባት ምእንቲ ክምለሱ፣ ምእንቲ ናቱ ራሕማ ንኽረኽቡ ኢዱ ይዝርግሓሎም። ነቶም ብለይቲ ጌጋ ዝገበሩ ብቐትሪ ኢዱ ይዝርግሓሎም። ነቶም ብቐትሪ ጌጋ ዝገበሩ ኸዓ ናብ ኣላህ ምእንቲ ክምለሱ ኸዓ ብለይቲ ኢዱ ይዝርግሓሎም። እንታይ ማለት እዩ? ብለይቲ ይኹን ብቐትሪ ይኹን ኣብ ዝኾነ እዋን ኣብ ዝኾነ ሰዓት ናብ ኣላህ ስብሓነሁ ወተዓላ እንተተመሊስና፣ ናብ ኣላህ ስብሓነሁ ወተዓላ እንተ ተውባ እንተገበርና፣ እቲ ማዕጾ ናይ ኣላህ ስብሓነሁ ወተዓላ ኩሉ ግዜ ክፉት እዩ። ከምኡ ናብ ካልእ ሓዲስ ቁድሲ ኣላህ ስብሓነሁ ወተዓላ ንወዲ ኣዳም እንታይ ይብሎ? يا ابن آدم إنك ما دعوتني ورجوتني غفرت لك على ما كان فيك ولا أبالي። ኣንታ ወዲ ኣዳም፣ ያኒ ኣብ ዝኾነ እዋን እንተሓተትካኒ፣ ኣብ ዝኾነ እዋን ናባይ ተተመሊስካ፣ ምሕረት ክህበካ እየ። ዝኾነ ዝበደልካ ዝዓበየ ይኹን ወላ ዝነኣሸ ይኹን ኩሉ ኣላህ ስብሓነሁ ወተዓላ ከም ዝምሕር ኣብዛ ሓዲስ ቁድሲ ኣላህ ይሕብረና። ከምኡ እውን ኣብቲ ሓዲስ ኣላህ ይብል፣ يا ابن آدم لو بلغت ذنوبك عنان السماء ثم استغفرتني غفرت لك ولا أبالي። ያኒ ኣንታ ወዲ ኣዳም፣ እቲ ዘንብኻ ክሳብ ሰማያት ዝበጽሕ ነይሩ እንተኾይኑ፣ እሞ ኸዓ ምሕረት ተሓተትካ፣ ምሕረት ክህበካ እየ ኣላህ ስብሓነሁ ወተዓላ ይብል። ከምኡውን يا ابن آدم إنك لو أتيتني بقراب الأرض خطايا ثم لقيتني لا تشرك بي شيئا لأتيتك بقرابها مغفرة። ያኒ ወዲ ኣዳም ክንዲ መሬት ዝኣክል ሓመድ፣ ክንዲ ሓመድ ናይ መሬት ዝኣክል ዘንቢ ወይ ሓጥያት ሒዝካ ናባይ ተመጺእኻኒ እሞ ኸዓ ምሳይ ሽርክ እንተዘይገበርካ፣ ኣነ ኩሉ እቲ ሓጥያት ናካ ሓጽበልካ እየ። ስለዚ ኣላህ ስብሓነ ወተዓላ ማዕጾ ናቱ ብቐትርን ብለይትን ክፉት እዩ። ናይ ኣላህ ስብሓነሁ ወተዓላ ምሕረትን ፍቓድን ኮይኑ ኸዓ መንጎኛ የድልየናን እዩ። ስለዚ ኣብ ሼኽ ከይድካ ወላ ኣብ ወሊ ከይድካ ወላ ኣብ ዝኾነ ወዲ ሰብ ከይድካ ነቲ ሰብ መንጎኛ ኮነለይ ኢልካ ምምሕታት ኣየድልየካን እዩ። በይንኻ ኣብ መንጎኻን ኣብ መንጎ ረብኻን፣ እዚ ንኣላህ ምሕረት እንተሓቲትካ ኣላህ ስብሓነሁ ወተዓላ ይሰምዓካን ኣላህ ስብሓነሁ ወተዓላ ከምቲ ኣብ ቁርኣንን ኣብ ሓዲስ ዝሓበረና፣ ኩሉ ግዜ ተስፋ ይህበና። ኣብ ሱረት ዙመር ዑለማእ እንታይ ይብሉ? እዛ ኣያ እዚኣ أرجى آية في القرآن፣ ያኒ ቁርኣን ዝለዓለ ተስፋ እትህብ ኣያ እያ ይብሉ። እዛ ኣያ ኸዓ እንታይ እያ? قل يا عبادي الذين أسرفوا على أنفسهم لا تقنطوا من رحمة الله إن الله يغفر الذنوب جميعا። ኣብዛ ኣያ እዚኣ ኣላህ ስብሓነሁ ወተዓላ ጻውዒት ንመን የቕርብ? እቶም ነፍሶም ዝበደሉ፣ እቶም ነፍሶም ዝወጸዑ። እንታይ ማለት እዩ? ያኒ ብዙሕ ጌጋታትን ሓጢኣትን ዝፈጸሙ ማለት እዮም። لا تقنطوا من رحمة الله፣ ካብ ምሕረት ናይ ኣላህ ተስፋ ኣይትቑረጹ ትብል እዛ ኣያ። إن الله يغفر الذنوب جميعا፣ ኣላህ ኩሉ ሓጢኣት ይሓጽብ እዩ። ረሱሉላህ ሰለላሁ ዐለይሂ ወሰለም ኣብ ሓዲስ ብዛዕባ ዛንታ ናይ 99 ሰባት ዝቐተለ ሰብኣይ ይነግሩና። ሰብኣይ እዚ 99 ቀቲሉ ማለት እዩ። 99 ምስ ቀተለ ጣዕሳ ተሰሚዕዎ። እዚ ኣብ መንገዲ ልክዕ ክምለስ ደልዩ ማለት እዩ። ስለዚ ኸይዱ ሓቲቱ። ንመን ሓቲቱ? ንዓብድ። እዚ ያኒ ቅኑዕ ዝኾነ ሰብ ማለት እዩ። ዝሰግድ፣ ዝጸውም፣ ረቢ ዝፈርሕ ሰብ፣ ግን ፍልጠት ዘይብሉ ሰብ። ኩሉ ግዜ ኸዓ ፍልጠት ዘይብሉ ሰብ ምሕታት ሓደ ሓደ ግዜ ኣጸጋሚ እዩ። ኸይዱ ሓቲትዎ ኢልዎ፣ ስማዕ እስኪ ኣነ 99 ሰባት ቀቲለ፣ ሕጂ እሞ ብዙሕ ተጣዒሰ፣ ናብ ረበይ ተተመለስኩሲ ረቢሲ ይሳምሓኒ፣ ረቢ ዓፉ ዶ ይብለኒ ኢሉ ምስ ሓተቶ፣ ኢልዎ 99 ሰባት ቀቲልካሲ ናይ ኣላህ ምሕረት ትጽበ ኢልዎ፣ የለን፣ እስኻ ተስፋ ይብልካን፣ ምሕረት ናይ ኣላህ እዚ ብጭራሹ ኣይትረኽቦን ኢኻ ኢሉ ተስፋ ቆሪጹ ማለት እዩ። ሰብኣይ ኸዓ ተናዲዱ፣ ወላ ሓደ ኣፊቱ ካብ 99 ዝኾና፣ 100 ዘይኮና ኢሉ ለኪምዎ ማለት እዩ። ስለዚ 100 ሰባት ቀቲሉ። ዳሕራይ መቸስ እንደገና ጣዕሳ ተሰሚዕዎ ከይዱ፣ እዚ ንመን ክሓትት እየ ኢሉ ናብ ፈላጥ ከይዱ ማለት እዩ። እቲ መጀመርታ ዝኸዶ ልክዕ ቅኑዕ ሰብ ዳ ይኹን እምበር ፍልጠት ኣይነበሮን። ናብ ፈላጥ ሰብ ከይዱ ኢልዎ፣ በጃኻ ኣነ 100 ሰባት ቀቲለ፣ ሕጂ ናብ ረቢ ክምለስ ደልየ፣ ረቢሲ ይሳምሓኒ ዶ ኢሉ ምስ ሓተቶ፣ ኢሉ ረቢ ዘይሳምሖ ዘንቢ የለን። እዚ ብቕንዕና ናብ ጎይታኻ ተተመሊስካ ኣላህ ስብሓነሁ ወተዓላ ክቕበለካ እዩ ኢሉ ተስፋ ሂብዎ። እዚ ፈላጥ እዚ ኸዓ ኢልዎ፣ ናብ ረብኻ ተመለስ፣ እዛ ሰብ ዝቐተልካላ ከተማ ገዲፍካ ናብ ካልእ ከተማ ኪድ ኢሉ ሓበሬታ ሂብዎ ማለት እዩ። ስለዚ ሰብኣይ እዚ ኣቑሑቱ ኣኪቡ ካብታ ከተማ ናብታ ሓንቲ ከተማ ክጓዓዝ ኣብ መንጎ ሞት ኣጋጢምዎ ሞይቱ ማለት እዩ። ስለዚ ምስ ሞተ እቶም መላኢካ ናይ ራሕማ፣ ናይ ራሕማ ናይ መላኢካ ነቲ መንፈሱ ክወስዱ ምስ መጹ፣ በዚ ኸዓ እቶም መላኢካ ናይ ዓዛብ መንፈሱ ክወስዱ መጺኦም ማለት እዮም። እቲኦም እንታይ ኢሎም? እዚ ደኣ ተውባ ገይሩ እዩ፣ ናብ ረቢ ተመለሰ እዩ፣ ስለዚ ንሕና ኢና ክንወስዶ ኢሎም። እቶም ካልኦት ጋላ የለን፣ እዚ ደኣ 100 ሰባት ዝቐተለ ንሕና ኢና ንወስዶ ኢሎም ተኸራኺሮም። ኣላህ ስብሓነሁ ወተዓላ ኸዓ እንታይ ኢሎም እቶም መላኢካ? እቲ ርሕቀት ናይቲ ጉዕዞ ናቱ ካብተን ክልተ ከተማ ዓቅኑ፣ ነታ ጌጋ ዝገበረላ ከተማ ዝቐረበ ተኾይኑ፣ እቶም መላኢካ ናይ ዓዛብ ውሰድዎ። እታ ንኽቕመጣ መዲቡ ነበረ ከተማ ናብኣ ዝቐረበ ተኾይኑ ኸዓ መላኢከቱ ራሕማ ትውሰዶ። ስለዚ ምስ ዓቀኑ ናበይ ዝቐረበ ኮይኑ ጸኒሑ ማለት እዩ? ናብታ ክጓዓዘላ ሓሲቡ ነበረ ከተማ። ስለዚ ረሱሉላህ ሰለላሁ ዐለይሂ ወሰለም እዛ ዛንታ ዝጠቐሱልና እንታይ እዩ? እቲ ምሕረት ናይ ኣላህ ስብሓነሁ ወተዓላ፣ ራሕማ ናይ ኣላህ ኩሉ ግዜ ንዓና ከም ዘሎ፣ እዚ ኸዓ ኩላህና ክንቀዳድምሉ ከም ዝግባእ። ምኽንያቱ ኣብ ሓዲስ ከም ተሓበረና፣ ተውባ እዚ ኣብ ሞት ምስ በጻሕካ ካብዛ ዓለም ክትፍለ ኣብ ዝቐረብካሉ እዋን፣ ኣብታ እዋን እቲኣ ተውባ ምግባር ኣይክጠቕመካን። ምኽንያቱ፣ ያኒ፣ this is a point of no return። መምለሲ ዘይብሉ ነጥቢ ምስ በጻሕካ ተውባ ምግባር ቅቡል ኣይከውንን። ፍርዓውን ኣብቲ ክመውት ምስ ቀረበ እሞ ኸዓ እዚ መህደሚ ከም ዘይብሉ ምስ ፈለጠ ሽዑ፣ እዚ ሙሳ ብሙሳ ይኣምን ኣሚነ ኢሉ ኣዊጁ፣ ግን እሱ ኣይጠቐሞን ማለት እዩ። ስለዚ ተውባ ሞት ከይመጽኣና እንከሎ፣ እታ ናይ መጨረሻ ሰዓትና ከይበጽሐት እንከላ ተቐዳዲምና ናብ ኣላህ ስብሓነሁ ወተዓላ ክምለስ ኣድላይ ይኸውን ማለት እዩ። ኣብ መጨረሻ ክጠቕሶ ዝደሊ፣ እዚ ተውባ ወዲ ሰብ ይጋገ ደኣ እምበር ኩሉ ግዜ እንሻኣላህ ክንዕሪ ንኽእል። ሓደ ሓደ ግዜ ወዲ ሰብ ይጋገ፣ ወላ እቲ ዓቢ ናቱ ጌጋ ናቱ ዓቢ ይኸውን። እቲ ሰብ ኩሉ ግዜ ከምቲ ዝረኣናዮ ናይዚ 99 ሰባት ዝቐተለ ሰብ፣ ኩሉ ግዜ ነቲ ሰብ ከካፍኦ ወይ ከኣ ተስፋ ከቑርጾ ይፍትን። ብፍላይ ከኣ ጓል ኣንስተይቲ ንኣብነት እንተተጋግያ፣ ኣብቲ ባህሊ ናህና ወዲ ተባዕታይ ይጋገ፣ ሰብ ይሓልፈሉ፣ ርስዓሉ ማለት እዩ። እታ ጓል ኣንስተይቲ ግን ከም ገለ ብ ጌጋ ተውዒላ፣ መዋእልታ ዝያዳ ሽም ስድራ ጸየቐቶ፣ ዝያዳ ከምዚ፣ እታ በዓለገ እዚኣ ከምዚ፣ ከምዚ እናበሉ መዋእሉ የካፍዋ ማለት እዮም፣ ተስፋ የቑርጽዋ። እዚ ግን ኣይኮነን እቲ ኣብ ቁርኣን ከምኡውን ኣብ ሓዲስ ዝወሃበና ሓበሬታ። ብቕንዕና ናብ ኣላህ ስብሓነሁ ወተዓላ ተተመሊስና፣ ማዕጾ ናይ ኣላህ ስብሓነሁ ወተዓላ፣ ራሕማ ናይ ኣላህ ስብሓነሁ ወተዓላ ኩሉ ግዜ ክፉት እዩ። ስለዚ ይበሃል ቀደም ኣልፉደይል ብኑ ዕያድ ዝበሃል ሰብኣይ ነይሩ። ኣልፉደይል ብኑ ዕያድ ንሕና ሎሚ ከም ንፈልጦ ሓደ ካብቶም ዓበይቲ ፈላጣት ናይ እስልምና ኮይኑ ይርከብ። ኣልፉደይል ብኑ ዕያድ እቲ ናቱ ፍልጠትን እቲ ናቱ እዚ ቅንዕናን ብኩሉ ተመስከረሉ ሓደ ካብቶም ዓበይቲ ሰባት ናይ እስልምና ኮይኑ ይርከብ። ግን ኣልፉደይል ብኑ ዕያድ ኣጀማምራ ናቱ ጽቡቕ ኣይነበረን። ብመንእሰይ እንከሎ እዚ እንታይ እሞ ሽፍታ እዩ ነይሩ። ተማም ሽፍታ ኣብ ዓድና እንታይ እዮም ዝገብሩ ነይሮም? ነቶም ገያሾ ኣብ መንገዲ ጠጠው የብልዎም፣ ይቐትልዎም፣ ንብረት ናቶም ይወስድሎም። ከምኡ እዩ ነይሩ ስርሑ፣ ሽፍታ እዩ ነይሩ። ዳሕራይ ግን ረብል ዓለሚን ልቡ ከፊቱሉ ማለት እዩ። ኣብ መንገዲ ተውባ ገይሩ ናብ ኣላህ ስብሓን ወተዓላ ተመሊሱ፣ ሽፍትና ጠጠው ኣቢሉ ናብ መካ ከይዱ፣ መካ ተቐሚጡ፣ ኣብኡ ተማሂሩ፣ ካብቶም ዝምስከሩሎም ብቕንዕንኦም ብፍልጠቶምን ኮይኑ፣ ክሳብ ሎሚ ኣብነታዊ ፈላጥ ናይ እስልምና ኮይኑ ይርከብ። ከምኡውን ኣብ ታሪኽ ናይ እስልምና ወይ ኣብ ታሪኽ ናይ ዓረብ ሊትሬቸር ወይ ኣደብ ዓረቢ መን ንረክብ? ኣቡ ነዋስ ዝበሃል ገጣሚ። ኣቡ ነዋስ ከዓ ይምክን ብግጥሚ ዳርጋ ንዑ ዝመጣጠን ኣይነበረን። ኢማም እብን ከሲር ይብል፣ ያኒ፣ ብቲ ናይ ጽፈት ናይ ዓረብኛ ናቱ ኣዝዩ ዝድነቕን ዝምስገንን እዩ ይብል። ግን እቲ ትሕዝቶ ናቱ በዓለገ እዩ ነይሩ። ኩሉ ብዛዕባ መስተ ይኹን ብዛዕባ ኩሉ እከይ ዝኾነ ነገራት፣ ኩሉ ሓራም ዝኾነ ነገራት፣ ሰብኣይ እዚ መዋእሉ ኣብ ሓራምን ኣብ ምስታይን ኣብ ክፉእ ነገራት ይሕሊፉ። ግን ዳሕራይ እዋን ተውባ ገይሩ ናብ ረቢ ተመሊሱ። ኣብቲ እዋን እቲ ኣዝዩ ደስ ዝብል ግጥሚ ብዓረበኛ ገጢሙ። እዚ ግጥሚ ከዓ ከተንብቦ እንከለኻ ኣቡ ነዋስ ዳርጋ ብሽሙ ይኮነ ዝዛረብ ነይሩ፣ ዳርጋ ብሽም ኩላህና ይዛረብ ነይሩ። ስለዚ እንታይ ይብል ኣቡ ነዋስ? يا رب إن عظمت ذنوبي كثرة فلقد علمت بأن عفوك أعظم። ኣንታ ጎይታይ፣ እቲ ዘንቢ ናተይ ብዙሕ እንተኾነ፣ እቲ ናህካ ምሕረት ካብቲ ዘንቢ ናተይ ከም ዝበዝሕ ፈልጥ ነይረ ወይ ተስፋ ገብር ነይረ። إن كان لا يرجوك إلا محسن فمن الذي يرجو المسيء المجرم። ኣንታ ጎይታይ፣ እቲ ምሕረት ናህካ ብጀካ እቶም ሰናይ ገበርቲ ካልኦት ዘይረኽብዎ ተኾይኖም ደኣ፣ እቲ ጌገኛ በደለኛ ደኣ ናብ መን ገጹ እዩ ክኸይድ? ይብል ኣቡ ነዋስ። أدعوك ربي كما أمرت تضرعا فإذا رددت يدي فمن ذا يرحم። ኣንታ ጎይታይ፣ ብትሕትና ይሓተካ፣ እቲ ሓተታ ናተይ ወይ እቲ ኢደይ እንተመለስካዮ፣ ናብ መን ገጸይ ወመን መን እዩ ዝምሕረኒ? ما لي إليك وسيلة إلا الرجا وعظيم عفوك ثم أني مسلم። ተስፋ የብለይን ኣንታ ጎይታይ፣ ብጀካ ወይ ከዓ ልክዕ ተስፋ የብለይን ኣንታ ጎይታይ፣ ብጀካ ተስፋ ኣባኻን ከምኡውን እቲ ምሕረት ናህካን ከምኡውን እቲ እስላማይ ምዃነይ። ስለዚ እንታይ ማለት እዩ ዝኸበርኩም ኣሕዋትን? ብሓጺሩ ኣብዛ ዓለም እዚኣ ኩሉ ግዜ ንቃለስ ኢና ዘለና። ኣብ መንገዲ ናይ ረቢ ዝፈትዎ መንገዲ ንኽንከውን፣ ተውባ ከዓ ኩሉ ግዜ ዕድል ህበና፣ ነፍስና ክነጽሪ፣ መንገድና ክነስተኻኽል። ተውባ ከዓ ከምቲ ኣቐዲመ ዝበልኩ ንጌገኛታት ጥራሕ ኣይኮነን ዝምልከት፣ ንኩሉ እዩ ዝምልከት። ምኽንያቱ ሓታ እቲ ቅኑዓት ዝብሉ ሰባት ሕጽረት ዘይብሉ ሰባት የለን። እሱ ስለ ዝኾነ ረሱሉላህ ሰለላሁ ዐለይሂ ወሰለም إني لأستغفر في اليوم 70 مرة፣ ኣነ ኣብ መዓልቲ 70 ግዜ ተውባ እገብር ወይ እስትግፋር እገብር ረሱሉላህ ሰለላሁ ዐለይሂ ወሰለም ይብሉ ነይሮም። ስለዚ እንሻኣላህ ኣነ ኣብዚ ጠጠው ክብል እየ። ሕቶታት ተለኩም ወይ ኣገዳሲ ነጥቢ እንተለኩም እንሻኣላህ ንሓፍትና ከውሰር ትሕብርዋ። وجزاكم الله خيرا። جزاك الله ألف خير ሸኽ እስማዒል ሙኽታር። እቶም ዳሕራይ ዝኣተኹም፣ ድንጉይ ኢልኩም ዝኣተኹም፣ ኣርእስቲ ናይ ሎመዓልቲ ሓለቓ ብዛዕባ ተውባ፣ ረብስ ከመይ ገይሩ እዩ እቲ ናተይ ተውባ ዝቕበለለይ ትብል እያ እታ ኣርእስቲ ትሕዝቶኣ። እሞ ስዋሕ ኣቢሉ ብዛዕባ ናይ ተውባ ኣብ እስልምና ገሊጹልና ሸኽ እስማዒል ሙኽታር። جزاك الله ألف خير። ሕጂ ክቡራት ኣሕዋትን ኣሓትን ሕቶ ተለኩም ስታር 5 ዝኾነ ሕቶ ወይ ድማ ርእይቶ ከማን ክንቕበል ኢና። ብዘይ ስክፍታ ኣብ ሽሩጃኹም ጥራሕ ስታር 5 ጸቕጡለይ ሓንሳብ። ዝኾነ ሕቶ ብዛዕባ ናይ ሎመዓልቲ ርእስቲ ይኹን ወይ ክተካፍሉና ተደሊኹም ሓሳባት ዕድል ዝህበኩም ሕጂ ስታር 5። ኣነ ሕጂ ሓንቲ ሕቶ ዘላትኒ እንዳተጸበናዮም ኣሕዋትና፣ እንታይ እዩ ሸኽ እስማዒል ሙኽታር፣ ሓደ ሰብ ሕጂ እንታይ ክብል ይኽእል? ኣነስ እቲ ፍልልይ ኣብ መንጎ እስትቕፋርን ተውባን፣ እስትቕፋር ገይረ ብዘይ ተውባ እኹል ድዩ? ወይስ እቲ ተውባ ካብቲ እስትቕፋር ንላዕሊ እዩ እቲ ናቱ ደረጃ? ዘንቢ ትገብር፣ ተስተቕፍር፣ ይሕጸበልካ ወኸላስ ድዩ? ወይስ እቲ ተውባ ተዘይገበርኩሲ፣ ንምንታይ ተውባ ተገይረ ነፍሰይ ኣይኣምናን እየ፣ ክምለሶ ክእል እየ፣ ስለዚ እስትቕፋር ጥራሕ እየ ዝገብር ዝብለካ ሰብሲ እንታይ ኢልካ መልሲ ትህቦ? ወል ነፍሱ ዝኣምን ሰብ የለን። ደቂ ሰብ ኢና፣ ማህማ ዝኾነ ደረጃ ንብጻሕ ደኣ እምበሪ ደቂ ሰብ ምዃንና ኣይተርፍን እዩ። ስለዚ ኩሉ ግዜ እናተቓለስና ኢና። ንጽቡቕ ዝደፍኣና ሓይሊ ኣሎ፣ ናብ ሕማቕ ዝደፍኣና ሓይሊ ኣሎ። ስለዚ ኩሉ ግዜ እናተቓለስና ኢና እንነብር ኣብዚ ዓለም እዚ። ስለዚ ኣነ ከም ብሓድሽ ከም ዝጋገ ኣይተኣማመንን እየ እሞኒ ተውባ ኣይገብርን እየ ምባል እዚ ልክዕ ኣይክውንን። ምኽንያቱ ተውባ ሎሚ እንተገበርና ኣነ እዚ ኸላስ እኪለ ማለት ኣይኮነን። ከም ብሓድሽ ክንጋገ ንኽእል ኢና። ክንደይ ጌገኛታት ረቢ ኣብ ጽቡቕ ዝወድኣሎም ኣለዉ። ክንደይ ቁኑዓት ነበሩ ዳሕራይ ኣብ ጌጋ ዘምርሑ ሰባት ኣለዉ። ስለዚ ኩሉ ግዜ ንቃለስ ኢና ዘለና። እቲ ቃልስና ኸኣ እዚ ኣብቲ ልክዕ መንገዲ ናብራና ወይ ከዓ ኣብ ልክዕ መንገዲ መፈጸምታና ክኸውን። ዱዓ ናይ ረሱሉላህ ሰለላሁ ዐለይሂ ወሰለም ዱዓ ኩሉ ግዜ ዝገብሮ ናይ ቁርኣን ዱዓ እንታይ ነይሩ? ربنا لا تزغ قلوبنا بعد إذ هديتنا وهب لنا من لدنك رحمة إنك أنت الوهاب يا مقلب القلوب ثبت قلبي على دينك። ሓታ ረሱሉላህ ሰለላሁ ዐለይሂ ወሰለም ንኣላህ ስብሓነሁ ወተዓላ ሓደ ካብቲ ኩሉ ግዜ ዘቕርብሉ ዝነበሩ ዱዓ እንታይ ነይሩ? እቲ ልቦም ኣብ መንገዲ ሓቂ እዚ ከም ዝስረጽ ከምኡ ዓይነት ዱዓ ኩሉ ግዜ ይገብሩ ነይሮም። ስለዚ ልክዕ እዩ፣ ተውባ ጌርካ፣ እስትግፋር ጌርካ፣ እዚ ሎም መዓልቲ ከም ብሓድሽ እውን ክትጋገ ትኽእል ኢኻ። እሱ ስለ ዝኾነ ኣላህ ስብሓነሁ ወተዓላ ዕድል ይህበና። ቀዳመይቲ ተጋጊኻ ተውባ ትገብር፣ ኣጋጣሚ ኮይኑ ኸዓ ካልኣይ ግዜ ድኽመት እንተጋጢሙካ ኣኺሉካ ማለት ኣይኮን። እንታይ ደኣ ከም ብሓድሽ ከኣ ተውባ ትገብር፣ ከም ብሓድሽ ናብ ኣላህ ስብሓነሁ ወተዓላ ትምለስ። ወላሁ ኣዕለም። ባረከላሁ ፊክ። እቲ ማዕጾ ናይ ተውባት ኩሉ ግዜ ክፉት እዩ ማለት እዩ። ሓንቲ ካብተን ኣርባዕተ ዝበልካየን እቲ ሽሩጥ ወይ ድማ ኮንዲሽንስ ናይ ተውባ እንታይ እዩ? እታ መጀመርታ ዝጠቐስካያ ጣዕሳ። ጣዕሳ ክህልወካ ኣለዎ። እታ ዘንቢ ዝገበርካያሲ ከም ዘሕመመትካ ወይ ከም ዘጣዓሰትካስ እዚ ክፍለጥ ኣለዎ። እታ ካልኣይቲ ድማ ነቶም ደንጊኹም ዝመጻኹም እየ ዝደግመልኩም ዘለኹ። ኣልኢቕላዕ ማለት ድማ ክትገድፋ ማለት እዩ፣ ኣይክትምለሳን ኢኻ ማለት እዩ እታ ዘንቢ። እታ ሳልሰይቲ ድማ ኣልዓዝም ድማ ንሱ ከምዚ መብጽዓ ትወስድ፣ ኣነስ ነዚኣ ዘንብስ ኣይምለሳን እየ ኢልካ ምስ ነፍስኻ ፕሮሚስ ትገብር ማለት እዩ። እታ ራብዐይቲ እታ ዝኸበደት ኮይና ትስምዓኒ ንሳ ድማ እንታይ እያ? ከምዚ ሙሳማሓ ክትጠልብ ካብቲ ሰብ ዝዘለምካዮ ተሎሲ ሙሳማሓ ክትሓትት። እዚኣ ሕጂ እንተ ደኣ ነዊሕ ግዜ ተሓሊፉ ነቲ ነገር ንበል ቅድሚ 5 ዓመት 6 ዓመት ተኾይኑስ ነፍቲ ሰብ ኸድካ እታ ዙልሚ ናትካ ክትድምስሳ ከባድ እያ። እዚኣ ክትማላእስ ኣይትከኣልን እያ ሓንሳእ ክብል ይኽእል። ንምንታይ እቲ ነገር እቲ ኩነታት ይፈላለ እንድዩ ካብ ሓደ ሰብ ናብ ሓደ ሰብ ካብ ዘንቢ ናብ ዘንቢ። ግን ነቲ ሰብሲ ንበል ሕጂ ሓሚኻዮ ንበል ቅድሚ ክንደይ ኬድካሲ ኣነስ ሓሚካ ክትብሎ ቁሩብ ከባድ ኮይና ትስምዓኒ። መስቲ ቶባ ክተማልኦ ትደሊ ኢኻ ኩሉ ኣርባዕቲኡ፣ ግን እዚኣ ራብዐይቲ ሲ ሓንሳብ ሓንሳብ ኣይትከኣልን። ከመይ ይረኣየካ እዚ ነገር? ጠብዓን እዛ ራብዐይቲ እቲ ኩነታት ዝተፈላለየ ኩነታት ይርከብ ማለት እዩ። ንኣብነት ዘይግባእካ ገንዘብ ወሲድካ ዝወጻዕካዮም ሰባት እንተለዉ፣ እቲ ገንዘብ እቲ ኩሉ ግዜ ናብ ኣላህ ክትምለስ ተኾይንካ ዘይግባእካ ገንዘብ ሒዝካ ክትነብር ግቡእ ኣይከውንን። እቲ ገንዘብ ክትመልሰሎም ኣለካ። ብኸመይ መልክዕ ትመልሰሎም? እዚ እዩ እቲ ሕቶ። ኸይድካ ኣይተሓዙለይ፣ እዘን ካባኹም ወሲደ ነይረ ኢልካ እንተመለስካሎም፣ እዚ ቅቡል ዝኾነሉ ኩነታት ኣሎ። ንኣብነት ዘይግባኣካ ብውርሻ ዓሚፅካ ዝወሰድካዮ ንብረት ነይሩካ፣ ብሰንኪ ኸዓ ምስ ኣሕዋትካ ተባቲኽካ ነይርካ እንተኾይንካ፣ ትኸዲ ማለት እዩ። ኣይተሓዙለይ ኣሕዋተይ፣ ንስኹም ንኣሽቱ ነይርኩም፣ እዚአን ዘይናህኩም ወሲደልኩም፣ ሕጂ ኸላስ ዓፉ ንበሃል፣ እንኩ እንኩም ናህኩም ምባል፣ እዚ ይምክን ቅቡል ይኸውን ኣሎ። ሓደ ሓደ ግዜ ይምክን እቲ ኩነታት ነዚ ኣየፍቅድን። ስለዚ ኣክንዲ ከይድካ ገጽ ብገጽ ንዖም ትህቦም፣ ብተዘዋዋሪ መንገዲ እቲ ገንዘብ ከም ዝበጽሖም ትገብረሎም ማለት እዩ። ወይ እሶም ከይፈለጡ ይኹን ወይ ብመንጎኛ ይኹን፣ እንታይ ማለት እዩ? ሓደ እቲ ኩነታት ይፈላለዩ። ወይ ንሓደ ሰብ ብሕማቕ ኣልዒልካዮ ነርካ ትኸውን፣ ወይ ሓሚኻዮ ነርካ ትኸውን። ይምክን ከይድካስ መዓስ ከኣ ንቕድሚ 5 ዓመት ሓሚየካ ነይረ እሞ ንዓስ ክሳምሓኒ ኢልካ እንተ ተዛረብካዮ፣ ይምክን እቲ ነገር እቲ ብዝያዳ ይባርዖ ይኸውን። ሓሚኻ ነርካ ቅድሚ 5 ዓመት እሞ ካልኦም መጺኻ፣ ይምክን ኣይፈለጠን ነይሩ ክኸውን ሰብ። ስለዚ ዱዓ ትገብረሉ ማለት እዩ። እዚ እንታይ ማለት እዩ? እቲ ኩነታት ይፈላለ። ኣለ ገሊኡ ፍሉጥ ዝኾነ እሞ ኸዓ ብሰንክኡ ሰላም ዘይትበሃለሉ ዝበጽሐ ኩነታት ኣሎ። እዚ ክትጽግኖ ትፍትን። ኣሎ። ገሊኡ ነቲ ሰብ ቀጥታ እንተኸይድካ ነቲ ነገር እቲ ዝያዳ ከኽፍኦ ስለ ዝኽእል፣ ድሕሪኡ ዱዓ ትገብረሉ፣ ብጽቡቕ ተልዕሎ። እዚ እውን ነቲ ነገር እቲ እንሻኣላህ ክጽግኖ ይኽእል። ወላሁ ኣዕለም። ባረከላሁ ፊክ። ሓንቲ ሕቶ ካብ ሓፍትና ዝመጸት ቅድሚ እዚ ሓለቓ ኣቐዲማ ዝሃበቶ እንታይ እዩ? ኣነ ዘንቢ ገይረ ኢላ፣ ቅድሚ ሕጂ፣ ሕጂ እቲ ተውባ ገይረ፣ ኩሉ ኣማሊኣቶ እቲ ናይ ሽሩጥ ናይ ተውባ መሊኦ። ግን ሓንቲ ነገር ኣነ ኣረጋጊጸ ዘለኹ እንታይ እዩ፣ ረቢ እዚ ተዋቡን ራሒም ስለ ዝኾነስ ገፊሩለይ፣ ተውባ ገይሩለይ ክኸውን ተስፋ ገብር ኢላ። ኣብኡ ጥርጣረ የብለይን። ግን ብውሽጠይሲ እቲ ዘንብስ ይበልዓኒ ኣሎ። ሕጂ እቲ ንነብሰይሲ ክሳማሓስ ኣይከኣልኩን። ንነብሰይሲ እቲ ነገርሲ ከም ሸለል ገይረስ ኣይረኣኹን። ሕጂስ እንታይ ይብል? ከመይ እቲ ርእይቶ ናይ እስልምና ኣብዚ ኣነ ዘሕልፎ ዘለኹ ኢላ ሓንቲ ሓፍትና ሕቶ ኣቕሪባ። ወል፣ እዛ ሓፍትና ይኹን ወይ ዝኾነ ካልእ ሰብ ይኹንሲ፣ መልኣኽ ኣይኮነትን፣ ንሳ መላኢካ ኣይኮነትን፣ ወይ ወዲ ሰብ መላኢካ ኣይኮነን። ንጋገ ኢና ኩላና፣ ዘይጋገ ሰብ የለን። ስለዚ እቲ ሕቶ እንታይ እዩ? እዚ ልክዕ እዩ፣ ብመጀመርትኡ ዘይምግጋይ ዝበለጸ ይኸውን፣ ግን ወዲ ሰብ ኮይኑ ኸኣ ዘይጋገ ሰብ የለን። ስለዚ እቲ ሕማቕ እንታይ እዩ? እቲ ዝጽላእ እንታይ እዩ? ተጋጊኻ ነቲ ጌጋ ብተደጋጋሚ መልክዕ ክትፍጽሞን እዚ መንገድኻ ዘይምስትኽኻል፣ እዚ እቲ ዝጽላእን እዚ እቲ ከጣዓስ ዝግብኦ። ግን ሓደ ሰብ ተጋግዩ እሞ ኸኣ ተውባ ናብ ኣላህ ስብሓነሁ ወተዓላ ገይሩ መንገዱ እንተሓዘ፣ ልክዕ እቲ ቀደም ዝገበሮ ይምክን ደስ ኣይብሎ ንኸውን፣ ግን ፈውሲ ረኺብሉ። ኣላህ ስብሓነሁ ወተዓላ ምሒረካ እየ ካብ በለካ ወይ ከኣ ናይ ምሕረት ተስፋ እንተሃበካ፣ ንነፍስኻ እዚ ምስቓይ ኣድላዪ ኣይከውንን። ስለዚ መላኢካ ኣይኮናን። እዛ ሓፍትና እንታይ ክብላ ዝደሊ፣ ረቢ መልኣኽ ገይሩ ኣይፈጠረክን። ሰብ ኢኺ፣ ከም ሰብ መልክዕኻ ትጋገዪ ኢኺ። እቲ ተጋጊኽዮ ኸኣ ብተውባ እዚ ዓሪኽዮ ኢኺ። ስለዚ እንሻኣላህ ኣብቲ ዘለኽዮ መንገዲ ረቢ ቀጥ የብለኪ። ከምቲ ረሱሉላህ ሰለላሁ ዐለይሂ ወሰለም ዝበልዎ፣ ወአትቢዕ ሰይአተ ልሐሰነተ ተምሑሃ። ስለዚ ሰናይ ተግባር ብዝያዳ ፈጽሚ፣ ካብኡ ሓሊፍካ ዝሓለፈ ሓሊፉ እዩ። እዚ ናይ ዝሓለፈ ፈውሲ ኸኣ ተውባ እዩ። ካብኡ ዝያዳ ዝግበር ነገር ዘሎ ኣይመስለንን። ወላሁ ኣዕለም። ጀዛከላሁ ኸይር፣ ኣልፍ ኸይር። ወክቡራት ኣሕዋትን ኣሓትን፣ እንተ ደኣ ሕቶ ወይ ርእይቶ ተለኩም ብዛዕባ ናይ ሎመዓልቲ ርእስቲ፣ መስመር ክኸፍተልኩም፣ *5 ትቐጥሉለይ ካብ ቴሌፎንኩም፣ ሓንሳብ *5፣ ዝኾነ ርእይቶ ተለኩም ማለት እዩ። ልዕሊ 30 ፋሚሊ ሎመዓልቲ ደዊልኩም ኣለኹም ንኽትሰምዑ ካብ ምሉእ ካናዳን ኣሜሪካን። ስለዚስ ሕቶ ገለ ተሎ ወይ ርእይቶስ፣ መስመር ክንከፍተልኩም። *5። ናይ EMC ቫይስ ቼር ማለት እዩ፣ ሓውና ኣክረም ሰዒድ፣ ኣለኻ ተኾንካ ምልክት ሃበኒ። ኣክረም ሰዒድ ካብ ዲሞይን ኣዮዋ ገለ ሓበሬታ ሒዙልና ኣሎ ናይ ሎመዓልቲ። ክሳብ እንተ ደኣ ዕድል ክንህቦም፣ ሕቶ ተለዎም፣ ሓደ ክልተ ሰለስተ ደቂቕ ኣለካ። ኣክረም ሰዒድ፣ ኣህለን ወሳህለን ወመርሓበን ቢክ። ተፈደል፣ መስመር ከፊተልካ ኣለኹ። شكرا، شكرا سيستر كوثر. السلام عليكم. جزاك الله كل خير شيخ إسماعيل. ናይ ሎሚ ዕልሚ ማሻኣላህ ብጣዕሚ ጽቡቕ ይኸይድ ኣሎ። ኣነ ሓውኹም ኣክረም ስዒድ ካብ ዲሞይን ኣዮዋ። ንእሽተይ ሓበሬታ ኣላትኒ። ኢንሻኣላህ መበል 14 EMC ኮንቨንሽን ኣብ ኣትላንታ ጆርጅያ ክካየድ እዩ። እቲ ዕለት ድሮ ተወሲኑ ኣሎ። ካብ ጁላይ 14 ክሳብ 17 2016 ክኸውን እዩ ኢንሻኣላህ። ማሻኣላህ ኮሚኒቲ ናይ ኣትላንታ ቤላ ስራሕ ይካየዱ ኣለዉ ንምእንቲ እቲ ኮንቨንሽን ብጽቡቕ ክተሕልፍዎ፣ ኣብኡ ከዓ ክትረኽቡና ብትሕትና ንሓትት። ዝያዳ ሓበሬታ ብዛዕባ እቲ ኮንቨንሽን ኣብ ዌብሳይት ናይ EMC ክነስፍሮ ኢና። ረጅስትሬሽን ወይ ከዓ ምዝገባ ኣብዚ ቀረባ እዋን ክንከፍቶ ኢና። እቲ ረጅስትሬሽን ምስ ተኸፈተ ኦንላይን ከይድኩም ክትምዝገቡ ትኽእሉ ኢኹም። ኣልሓምዱሊላህ EMC ዲስካውንት ናይ ምዝገባ ኣዳልዮም ኣለዉ ብኦንላይን እንተ ተመዝጊብኩም። ማለት ኦንላይን ከይድኩም ምስ ተመዝገብኩም እታ ዲስካውንት ወይ ከዓ ጎደሎ ናይ ረጅስትሬሽን ክፍሊት ክትረኽብዎ ትኽእሉ ኢኹም። እንተደሊኹም ኣብ መዓልቲ ኮንቨንሽን ኣብ ኣትላንታ ክትምዝገቡ ትኽእሉ ኢኹም። ግን እቲ ዲስካውንት ኣይህልውን እዩ ሽዑ። ስለዚ ዝበለፀን ዝሓሰረን ረጅስትሬሽን ብኦንላይን ክትረኽብዎ ኢኹም። ኢንሻላህ እቲ ረጅስትሬሽን ምስ ተኸፈተ ብመንገዲ ሲስተር ከውሰር ወይ ከዓ ብመንገዲ ዌብሳይት ናህና ንኩሎም EMC ሜምበርስ ክንሕብር ኢና ኢንሻላህ። ኣብዚ ዝመፅእ ዘሎ ሰሙን ወይ ክልተ ሰሙን ክንከፍቶ ኢና መዲብና ዘለና። ኢንሻላህ ኣብኡ ክትመፁ ብኸይር ብሰላም ይራኽበና ኢንሻላህ። ሽክራን ሲስተር ከውሰር። العفو، بارك الله فيك، شكرا. ሕቶ ኢዱ ሓፍ ኣቢሉ ዘሎ ካብ ዋሽንግተን DC። تفضل، last four digits 8729። መስመር ከፊተልካ ኣለኹ። ሄሎ፣ ሰላም ዓለይኩም። ትስማዕ ኣሎ? ቁሩብ ዓው በል ወይ እታ ማይክሮፎን ኣቕርባ። ሰላም፣ እዚ ስማዕ ኣሎ፣ ትበሃል እያ። እንታይ ሽሙ፣ ዩቱብ፣ እንታይ ሽሙ፣ ብሉቱዝ ሞጣ እያ ክትፈጥራ። እዛ ብሉቱዝ እያ ክትፈጥራ ዘላ። ኣና ብሉቱዝ፣ ሕጂ ኸ ስማዕ ኣሎ? ኦኬ፣ ያ፣ ጽቡቕ ኣሎ ሕጂ። ያ። ኦ፣ ስማዕ ኣሎ። ሰላም ዓለይኩም። ተፈደል። ሰላም ዓለይኩም። ያ። ወዓለይኩም ሰላም። ያ። ሸኽ፣ ሽክረን ክብሎ ኩሉ ግዜ ፍልጠት መሰሰናቕና እዩ። ግዜ ፍልጠት ምስ ኣገበና ሽክረን እናበልኩ፣ ኢንሻላህ ከምዚ ንዓና ትምህረና ዘለኻ፣ ንስኻ ድማ ረቢ ጥዕናን ነዊሕ ዕምርን ክህበካ። ድሕሪኡ እንታይ ክብል ሕቶይ ሓጺሩ። ወላሂ ነዛ ሓፍትና ሽምካ ሃበና። ዓብዲሰመድ እየ። እወ። ነዛ ሓፍትና ሲ እንታይ ምበልኩዋ መስለኪ? ዋ፣ 100 ሰብ ጎሚዱ ዝተሳምሐ ሲ እንታይ ሻቕላ ኣለዎ በልኩዋ ነይረ ኣነ። ኣጆኺ ተስፋ ኣለና። ረቢ ክሳምሓና። 100 ሰብ ጎሚድካ ደኣ ከምኡ ተኾይኑ፣ ኣልሓምዱሊላህ፣ ኢንሻላህ ረብና ንሳምሕ። እንታይ ክብል በስ ሓንቲ ነገር፣ ጠብዓን ረቢ ኩሉ ይሳምሕ እዩ ነይሩ እቲ ኣስተምህሮ፣ ዋላ ንእሽተይን ዓብይን ዘንቢ ረቢ ሳምሕ እዩ። ስለዚ ሲ ኣሎ፣ ያኒ፣ ኣሎ ዶ ረቢ ዘይሳምሖ ዘንቢ፣ ያኒ፣ ዘይሳምሖ ብጀካ፣ እንታይ ሽሙ እዚ፣ ሽርክ፣ ሽርክ። ሽርክ ሲ፣ ብጀካ ሽርክ ካልእ ሲ ኣሎ ዶ ረቢ ዘይሳምሓካ? تفضل شيخ إسماعيل المختار. شكرا. نعم. عبد الصمد. طيب، الله سبحانه وتعالى قرآن ከም ዝሓበረና፣ إن الله لا يغفر أن يشرك به ويغفر ما دون ذلك لمن يشاء። እዛ ኣያ እዛ እንታይ ትሕብረና? ኣላህ ስብሓነሁ ወተዓላ ዝኾነ ነገር ከም ዝምሕር ብጀካ ሽርክ ማለት እዩ። እዚ ሽርክ ኸዓ ሓደ ሰብ ኣብ ኣዱንያ ናብ ኣላህ ስብሓነሁ ወተዓላ ተመሊሱ እሞ ኸዓ ካብ ሽርክ ነፍሱ እንተኣልዩ ናብ ኣላህ ስብሓነሁ ወተዓላ ተተመሊሱ ኣላህ ይቕበሎ ማለት እዩ። ግን እቲ ረቢ ዘይሳምሖ ሓጢኣት እንታይ እዩ? ሽርክ ማለት እዩ። ስለዚ ካብ ሽርክ ረበል ዓለሚን ይሓልወና። መፈጸምታና ኸዓ ኢንሻኣላህ ብኢማን ይግበረልና። ወላሁ ኣዕለም። ኦኬ። ሓፍትና ካብ፣ ኦኬ፣ ሽክረን ብራደር ዓብዱሰመድ። ካብ ካሊፎርኒያ ኢድኪ ሓፍ ኣቢልኪ ዘለኺ፣ last four digits 9369፣ ሽምኪ ተሂብክና፣ ኣህለን ወሳህለን ወመርሓባ። ተፈደሊ፣ ከፊተልኪ ኣለኹ ላይን። ከፊተልኪ ኣለኹ ካብ ካሊፎርኒያ። ኣሰላም ዓለይኩም። ከፊተልኪ ኣለኹ። السلام عليكم. መርሓባ፣ ሶፊያ ተፈደል። ሰላም ዓለይኩም። ሶፊያ ካብ ካሊፎርኒያ እሞኒ፣ ዝሓለፈ ወርሒ እውን ሓቲተካ ነይረ ሸኽ እስማዒል፣ በስ እዚኣ ክሓተካ ዝኽእልሲ ናይ ምሳምሓ ዝበልካሲ፣ ንከይተሳምሐ ዝሞተ ወላዲ ይኹን ትፈትዎ ሓውኻ ምሳምሓ ከይገበረ እዛ ዱንያ እዚኣ ዝገደፋ ስኒ፣ ከም ወላዲኻ ሓጅ ክትከደሉ ትኽእል ኢኻ፣ ክትሕጅ ትኽእል ኢኻ ዝበሃል ስኒ፣ ንወላዲኻ ከም ምሳምሓ ክትሓተሉ ትኽእል ዲኻ ኣብ ኣዱንያ ከለኻ? ሕጂ ክልተ ሕቶ እየን ዘለዋ ንኸውሰር ኢና፣ በስ ላኪን ብሓንሳብ ዶ ክገብሮም ወላ ድሓር ካልእ? ብሓንሳብ? ኦኬ። እዚኣ ቅድሞ፣ እዚኣ ኦኬ፣ ትመለስ ሓቢብቲ። ድሕሪኡ። ኦኬ፣ ሓቢብቲ። እታ ሕቶ ኸ ኣነ ኣይተረድኣትንን። እቲ ኣይተረድኣትን? ዘይሳምሐ ኦኬ። እቲ ወላዲ ድዩ ዘይሳምሐ ኖ፣ ኖ። ወላስ ኖ። ኣብ ኣዱንያ ከሎ ወላዲኻ ኣብ ኣዱንያ ከሎ ምስ ሓዊ ይኹን ምስ ካልእ ምሳምሓ ከይሓተተ እዛ ኣዱንያ እዚኣ ሞይቱ። ዝገደፋ ሲ፣ እወ፣ እንተ ሞይቱ ሲ፣ ሕጂ ወላዲኻ እንድሕር ሞይቱ ኣብ ሓጅ ክትሕጅጀሉ ትኽእል ኢኻ ይበሃል፣ ምሽ? ሕጂ ግን እዚ ምሳምሓ ክትሓተሉ ትኽእል ዲኻ? ኣብ ኣዱንያ ንስኻ ተሪፍካ ስለ ዘለኻ ድሕሪ ወላዲኻ ሲ ምሳምሓ ክትሓተሉ ትኽእል ዲኻ? ንወላዲኻ ወኪልካስ ሙሳማሓ ክትሓተሉ ካብ ረቢ ማለት ንረቢ። እዩ። ኤግዛክትሊ። ኣይዋ፣ ረቢስ ክሳምሖ፣ ለኣኑ ንሱ ሞይቱ ማለት እዩ። ኦኬ፣ ተረዲኣ። እወ፣ ንሱ፣ ኤግዛክትሊ፣ ተፈደል። ንሱ፣ እወ። እወ። ሽክረን ሓቢብቲ። ተፈደል ሸኽ እስማዒል ሙክታር። ጠይብ፣ ስለዚ ኣነ ከም ተረዳእክዎ፣ ያኒ ወላዲኻ ወይ ወላዲትካ ካብዛ ዓለም ተፈልያ እሞኒ፣ ብህይወቶም እንከለዉ ዝወፅዕዎ ወይ ዝበደልዎ ሓዎም ወይ ሓፍቶም ወይ ዘመዶም ነይሩ እንተኮይኑ ሲ፣ ንስኻ ከይድካ ክንዶም ሙሳማሓ ክትሓተሎም ይከኣል ዶ ይመስለኒ እቲ ሕቶ? እወ። ስለዚ፣ እቲ ሕቶ ከምኡ እንተኮይኑ፣ ጠብዓን እዚ ጽቡቅ ነገር እዩ። ያኒ እቲ፣ ምሳሌ፣ ኣቦኻን ምስ ወዲ ሓወቡ ተጻልዩ ተባቲኹ ነይሩ ተኮይኑ ወይ ከዓ ዘይጋገ ሰብ የለን። ኣቦኻ ይኹን ወይ ሓውኻ በዲልዎ ነይሩ ወይ ዘይናቱ ወሲድሉ ነይሩ ተኮይኑ፣ ኸይድካ ምሳምሓ ክትሓቶ፣ ኣብ ክንድኡ ከዓ እቲ ዝወሰደሉ ነገር ክትመልሰሉ ተኽኢልካ፣ ጠብዓን እዚ ጽቡቅ ነገር እዩ። ያኒ ረቢ ዝፈትዎ ነገር እዩ። ስለዚ፣ ሙሳማሓ ከይበለ ንሱ ካብዛ ዓለም ተተፈልዩ ኣብ ክንድኡ ንስኻ ሳማሓ ክትሓተሉ ጠብዓን ጽቡቅ ነገር እዩ። ክግበር ተተኻኢሉ ከዓ፣ ምፍታኑ ኣድላይ ይኸውን። ወላሁ ኣዕለም። ኦኬ፣ ሽክረን። እታ ሕቶ ክትመሊሳትልክ ትኸውን፣ እንሻኣላህ። እታ ካልኣይቲ ሕቶ እወ። ሶፊያ። እወ። ኦኬ። ካልኣይቲ ሕቶይ ከዓኒ እዚ እስቲማዕ ኣሎ ኣብዚ ንገብሮ ናይ ደቂ ኣንስትዮ ኣዕራብ እየን። እንታይ ክትብል ሰሚዐያ እታ እስቲማዕ ትበልና? ክትሰግድ እንድሕር ጸኒሕካ፣ ሰብኣይካ እንተ ደኣ ኳሕኲሑ ማዕጾ ይኣቱ ኣሎ ንገዛ፣ "ኣሰላሙ ዓለይኩም" እንድሕር ኢሉ፣ ወላ ሰለስተ ረክዓ ትሰግድ ጸኒሕካ፣ ወላ ኣርባዕተ፣ እዚ "ዓለይኩም ወሰላም ወረሕመቱላህ ወበረካቱ" ክትብል ኣለካ፣ ከም ብሓድሽ እቲ ሰላት ክትጅምሮ ኣለካ ኢላ። ሕጂ እዚኣ፣ I don't know፣ ኩሉ ግዜ ተወስውሰኒ፣ ሓንሳብ ይገብራ፣ ሓንሳብ ኣይገብራን፣ ከመይ ኮይኑ ይስምዓካ? ስለዚ ኣብ መንጎ ሰላት እንከለኺ፣ ማዕጾ፣ ያኒ ኳሕኲሑ፣ በዓልቲ ቤት ገዛ ኣትዩ፣ "ኣሰላሙ ዓለይኩም" እንተ ኢሉሲ፣ ሰላት ክበቲኽኪ፣ "ወዓለይኩም ሰላም" ኢልኪ ኣብ ሰላት ትምለሲ። ከምኡ ድዩ እቲ ኣበሃህላ? እወ፣ እሳ እያ እታ ሕቶ። ያ። እንደ ኣነ እዛ ሓፍትና ኣይከጋግያን እየ፣ ግን ኣነ ከምቲ ዝፈልጦ፣ ሰላት ናህካ ምእንቲ ሰላም ክትምልስ ሰላት ናህካ ኣይትበትኽን ኢኻ። ሰላት ዝብተኸሉ ኩነታት ኣሎ። ሓደ ካብቲ ኩነታት ከዓ ንሰላም ምምላስ ኣይመስለንን። እንታይ ክትገብር ትኽእል ማለት እዩ? ብኢዳ ክትሕብር ትኽእል ማለት እዩ። ስለዚ ሰላም ዓለይኩም እንተበለ፣ እዚ ብኢድ ክትሕብርሉ፣ ግን ሰላት ናህኪ ትቕጽል እዮም። ሰላት ናህካ ግን በቲኽካ ከም ብሓድሽ ሰላት ምግባሩ፣ ይምክን ኣነ ዘይፈልጦ ርእይቶ ክህሉ ይኸውን፣ ግን ኣነ ከም ዝፈልጦ ብኢድካ ሓቢርኪ እንተ ተመለስክሉ እሱ እኹል እዩ። ሰላት ናህካ ትቕጽል እዩ። ወላሁ ኣዕለም። ኦኬ። ሽክራን ሶፊያ። ሓደ 2 ደቂቃ ኣለና። ሕቶ ተለኩም ስታር 5 ትቆጥለይ ወይ ዝኾነ ርእይቶ። ባረከላሁ ፊኩም፣ ዓብዱሰመድ ወኣክረም ወሶፊያ ዝሓተትኩም። ስታር 5። እቲ ግዜ ይኸደና ኣሎ፣ ዳርጋ ኣብ መወዳእና ኢና። እንታይ ክልተ ሓበሬታ መእዘላ ሓለቃ እንሻኣላህ ዕለት 27 መእዘላ ወርሒ 3 ክኸውን ብኢዝኒላህ ተዓላ። ክሳብ ሽዑ ብደሓን የጽንሓና። እቲ ኣርእስቲ ድማ ኢስላሞፎብያ፣ ኢስላሞፎብያ ፍርሒ ናይ እስልምና እዚ ንሪኦ ንሰምዖ ዘለና ኣብዚ ዓዲ ከመይ ጌርና ምስ ኢስላሞፎብያ ክንካየድ ንኽእል፣ ከመይ ጌርና ነብስና ክንከላኸላ ንኽእል ኣብ ዘለናዮ ሕብረተሰብ ማለት እዩ ክኸውን እዩ እቲ ኣርእስቲ ትመጽእ ዘላ ወርሒ እንሻኣላህ። ካልእ ድማ ብዛዕባ እቲ ፕሮጀክት ቅድሚ ሕጂ ተዛረብናዮ፣ እተን ማሕበር ደቂ ኣንስትዮ ሒዘንኦ ዘለዋ ኣብ araha.org ዝብል ብዛዕባ እቲ ሳኒተሪ ፓድ ነተን ኣብ ሱዳን ዘለዋ ተምሃሮ ንኣሽቱ ቲኔጀራት ንዓተን ሓገዝ ኢና ንሓትት ነርና። 2700 ንምሉእ ዓመት ዘካይደን እዩ ነይሩ እቲ ተስፋና። ክሳብ ሕጂ ኣብዘን 2 ወርሒ 1018 ዶላርን ተኣኪቡ ኣሎ። ብሕጂ እንታይ ይተርፈና ኣሎ? 1682 የድልየና ኣሎ። ንምንታይ ነዚ ሙሉእ ዓመት ከየብኮራ ካብ ትምህርቲ ክኸዳ ስለ ንደልየን ዝኾነ ሽግር ከጓንፈን ስለ ዘይንደሊ እሞ ኣብዚኣ ሓግዙና። ብተኸኣለ መጠን 18 ዶላር ንዓመት ሙሉእ ንሓንቲ ቆልዓ ይኣኽላ ማለት እዩ። 18 ዶላር ናይ ኣሜሪካ ዓመት ሙሉእ ትምህርቲ ከም ትኸይድ ነግብር ኣለና ማለት እዩ። እሞ ኣብዚኣ ኣይትሕመቑ። ካብ ኩሉ ዓድታት እንሻኣላህ መን ሚእቲ እንተ ደኣ ኣዋፂእኩም ነዛ ኩላ እዛ ፕሮጀክት ክንዓፅዋ ንኽእል ማለት እዩ ን2016። ካልእ ክብሎ ዝደሊ፣ ዝኾነ ሕቶ ተለኩም፣ ዝኾነ ርእይቶ ተለኩም ናባና ከተቕርብዎ ትኽእሉ ኢኹም። በዚ እምበኣርከስ ናይ ሎም መዓልቲ ኣርእስቲ ናይ ቶባ እያ ነይራ። ረቢ እንሻኣላህ የغفر لنا ذنوبنا ويتوب علينا بإذن الله الكريم። ሸኽ እስማዒል ሙኽታር ብዱዓ ጌርካ ክትኸትመልና ናይ ሎም መዓልቲ ይዕድመካ። መርሓባ። طيب، سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم ورحمة الله وبركاته. ወዓለይኩም ሰላም ኩልኩም ክቡራት ኣሕዋትን ኣሓትን፣ እንሻኣላህ ትመጽእ ዘላ ወርሒ ንራኸብ። ኣነ ሓፍትኩም ከውሰር ዓብድራሕማን ካብ ኢንድያና። ኣብ ዘለኹም ሃሊኹም ፍቕርን ሰላምን ቅሳነትን ምሳኹም ይኹን። ወሰላሙ ዓለይኩም ወረሕመቱላሂ ተዓላ ወበረካቱ።